ሰላም ራእሲ፣ ከመይ ውዒልካ? ከመይ ኣምሲኻ? ሰላም፣ ከመይ ውዒልና? ሰላም እዩ፣ ኩሉ ጽቡቕ። ከመይ ውዒልካ ብወገንካ? ኣራይ፣ እግዚኣብሔር ይመስገን ሰላም እዩ። ሳልሳይ መድረኽ ሎማዓንቲ ፍኹስ ዝበለ ወይ ከዓ ክብድ ዝበለ ውድድር እውን ክንብሎ ንኽእል ኢና። ብሓፈሻ ካብቲ ተሰሪዑ ዝነበረ 3338.3 ኪሎ ሜትር ሎሚ 572 ኣልዒሎም ኣለዉ። ድሮ 17% ተላዒሉ ኣሎ እሞ ከመይ ነይሩ ሎማዓንቲ ትዕዝብትኻ? ናይ ሎማዓንቲ ሳልሰይቲ መድረኽ ከምቲ ትማሊ ዝገለጽናዮ ኣብ ሰጣሕ ጎልጎል ትካየድ ነቶም ናይ ቅጽበታዊ ውድድር ዘድምዑ ተቐዳደምቲ ትሰማማዕ መድረኽ ኢልና ገሚትናዮ ነይርና ትማሊ። እቲ ውድድር ኣዝዩ ጥንቁቕን ኣዝዩ ምትህልላኽ ዝዓብለሎ ክኸውን እውን ገሚትና ነይርና። ናይ ሎሚ እታ ዝዓበየት ኣርእስትና ብፍላይ ድማ ኣብ ሃገርና ኣብ ዘለዉ ፕሮፌሽናል ተቐዳደምቲ ኩሉ ግዜ ዝብልዎ ውድድረይ ብሰላም ጀሚረ ብሰላም ክውድእ እዩ እቲ ቀዳማይ ዕላማ እዩ ዝብልዎ። ሎማዓንቲ ብግብሪ ዝረኣናዮ ኮይኑ ተሰሚዕኒ። ምኽንያቱ ኤርትራዊ ተቐዳዳማይ ክለብ ኦሎምፒካዊ ተቐዳዳማይ ቢንያም ግርማይ ሎማዓንቲ ካብተን ኣብዚ ፀወታ ዝረኣናየን ኣዝየን ኣዝየን ከበድቲ ክልተ ሓደጋታት ብስክላ እዩ ወፂኡ። ስለዚ እቲ ዝዓበየን እቲ ቀዳማይን ክንዛረበሉ ንኽእል ኣርእስቲ ቢንያም ግርማይ ብሰላም ውድድሩ ብዘይ ዝኾነ ሓደጋ ብምዝዛሙ እቲ ዝዓበየን ቀዳማይን ዓወትን ናይ ሳልሳይ መድረኽ ኮይኑ ረኺበዮ ኣለኹ ኣነ። ኣራይ፣ ካልእ ምናልባት ኣብቲ መንጎ ዝነበረሉ ናይ ቅጽበታዊ ውድድር እቲ ቀንዲ መወዳድርቱ ወይ ከዓ ኣብ ቅድሚት ኮይኑ ክስዕቦ ዝጸንሐ ፊሊፕሰን ብሓደጋ ካብ ውድድር ተኣሊሎ። ድሮ እውን ኣብ ገጻት ፌስቡክ ከም ዝረኣኽዎ ድሮ በቲ ዘጋጠሞ ሓደጋ ካብ ጸወታ ዳርጋ ዲስኳሊፋይድ ኮይኑ ዝዓይነቱ እዩ ዘሎ እሞ እሱ ዘይምህላዉ እንታይ ለውጢ ክመጽእ ይኽእል ኢልካ ትግምት? ምናልባት ምስቶም ካልእ ኣወዳዲርካ። እዚኣ ብሕጽር ዝበለ ክገልጻ እንድሕር ኮይነ ውድድር ቀጠልያ ማልያ ሓደ ቀመም ኣጉዲላ ኣላ ኢለ ክገልጻ እኽእል። ሕራይ፣ ዳርጋ ኣብታ ዝነበረት ውድድር፣ ኣብታ ናይ ቅጽበታዊ ውድድር ትግበራ ነበረት፣ ቢንያም ኣብ ድሕሪኡ እዩ ነይሩ። ቢንያም ንስክላ እዩ ካብኣ ድሒሩ ወፂኡ። ኣብታ ካልኣይቲ ናይ መወዳእታ ዝኸደት ውድድር እውን ዘሴም ከምኡ ሓደጋታት በዚሕዋ ነይሩ እሞ ሎማዓንቲ ቢንያም እንታይ ካብ ዝተፈላለየ ሓደጋ ወፂኡ እሞ ከምዚ ዓበይቲ ዝብልዎ ትበልዖ እንጀራ ወይ ከዓ ትበፅሖ ዕድላት ወይ ዓወታት ከም ዘሎ እዩ ዘበስር ብሎ እሞ ምስ ከመይ ተተኣሳስሮ እዚ? ሎማዓንቲ ቢንያም ግርማይ እቲ ናይ መጨረሻ ዕድለኛ ተፃዋታይ እዩ። ምኽንያቱ እተን ኣዝየን ክልተ ከበድቲ ሓደጋ ኣብ ቅድሚኡ ኣብ ከባቢኡን ዝተፈጸማ ብምዃነን ካብዘን ክልተ ሓደጋ ብኣዝዩ ኣገራሚ ኣጋጣሚ ብምውፁ ኣነ ብጣዕሚ እየ ዕድለኛ። ናይ ብሓቂ እዚ እን ክልተ ሓደጋታት ብምስጋሩ ኣብዚ ዝመፅእ ዘሎ ፀወታታት ገለ ተኣምር ክሰርሕ ምዃኑስ የርእየካ እዩ። ትኽክል። ገለ ተዓዘብቲ ናይ ትማሊ ፀወታ ሪኦም ምናልባት ኣብታ ናይ ኣብ ማእከል ናይ ኢንተርሚዲየት ዝተገበረ ውድድር ኣብ መንጎ ጆናታን ሚላንን ቢንያም ግርማይን ዝነበረ ምልልስ ምናልባት እቲ ዝገበሮ ተሃዲድሲ ንቢንያም ቁርተይ ጸቕጢ ዝፈጠረሉ ይመስል ኢሎም ክዛረቡ ኢሎም ተዓዘብቲ እሞ ብመገድኻ ከመይ ትንትና እዚኣ ወይ ከዓ ከመይ ትብላ? ክሳዕ ኣብዛ ሰዓት እዚኣ ዋላ እውን ሎማዓንቲ ብዝረኣናዮ ፀወታ እቲ ኣብ ጸቕጥን ኣብ ትሕት ዝበለ ኩነተ ኣእምሮን ዘሎ ኮይኑ ዝስማዓኒ ንዓይ ጆናታን ሚላን እዩ። ብልክዕ ሎማዓንቲ ክለብ ሊድል ትሬክ እቲ ዝግባእ ስራሕ ሰሪሖም ዋላ እኳ ንጆናታን ሚላን ኣብ ዝግባእ ቦትኡ ኣብፂሖም እንተዓወትዎ ክሳዕ ሕጂ ጌና ኣብ ውድድር ኣይኣተዎን። ሎሚ ሓደ ኢሉ ውድድር ክኣቱ ጆናታን ሚላን። ስለዚ ከም ተፃዋታይ ናብዚ ውድድር ሎሚ እዩ ጀሚሩ ዘሎ ጆናታን ሚላን። ቢንያም ግርማይ ግን ከምቲ ክንብሎ ዝቐንና ርእሰ ተኣማንነቱ 100 ካብ 100 እዩ ዘሎ። በቲ ናይ ትማሊ ምስ ጆናታን ሚላን ዘጋጠሞ እውን ዝተተንከፈ ኣይመስለንን። ብድሕሪ እቲ ፀወታ እውን እንድሕር ማዕከናት ዜና ተኸታቲልና ኮይንና ኣብ መኪና ክለብ ኢንተርማርች ከይዱ ጆናታን ሚላን ይቕሬታ ከም ዝሓተቶ እውን ኣብ ብዙሓት ማስ ሜድያ ሪኤ ነይረ ትማሊ። ስለዚ በዚ ከጋጥሞ ዝኽእል ነገር የለን ቢንያም። ዝያዳ መደልደሊኡን መትረሪኡን መዓወቲኡን ምዃኑ እየ ዝኣምን ኣነ። ብሓፈሻ እዚ ውድድር ከም ዝረኣናዮ ዓሚ ምናልባት ቀጠልያ ማልያ ገይሩ ከሎ ቢንያም ምውዳቕ ኣጋጢምዎ ነይሩ። ሎም ዓመት ከኣ ፊሊፕሰን ቀጠልያ ማልያ ገይሩ ከሎ ወዲቑ እሞ እዛ ቀጠልያ ማልያ እንታይ እዩ ምውዳቕ ዝሕላገታ ገለ ዘይተፈትሐ ግድል ኣለዎ ኾን ኣብኣቶም ጥራይ ተጋጥም ኣላ እሞ ምስ ምንታይ ተተኣሳስሮ እዚ? ምናልባት ዓሚ ኣብ ቢንያም ከምኡ ኣጋጢሙ ነይሩ፣ ሕጂ ኸኣ ኣብ ፊሊፕሰን ኣጋጢሙ ኣሎ እሞ እንታይ ዘሎ ኣብዚ ዛዕባ እዚ? ምናልባት ገለ ገለ እውን ጽሑፋት ክወጽእ ክኸውን እዩ። ሕጂ ግን ብመገድኻ ትብሎ ነገር ተሎ እስከ ገለ ክንድህስሶ። ኣነ እዚኣ ብኸመይ ምገለጽኩዋ፣ እቲ ኣብ ዝኾነ ስፖርት እቲ ዓይነት ወይ ከዓ እቲ ደረጃ ምትህልላኽ እዩ ነቲ ስፖርት ዘዕብዮን ዘትሕቶን ኮይኑ ይስምዓኒ። ከምዚ ትማሊ እውን ትንክፍ ኣቢልናዮ ነርና። ኣብ ውድድር ናይ ብጫ ማልያ ወይ ከዓ ውድድር ናይ ግዜ ዳርጋ ስእሉ ወይ ከዓ መልክዑ ዝሓዘ ውድድር ኢና ክንርኢ። ስለዚ ክስልችወና ዘሎ ተኽእሎታት እውን ክህሉ ይኽእል እዩ ኢለ ነይረ። ኣብ ውድድር ቀጠልያ ማልያ ግን ክሳብ 13 ዝበጽሑ ተቐዳደምቲ ተዳልዮም መጺኦም ኣለዉ ነዚ ናይ ሎም ዓመት። ስለዚ እቲ ውድድር ከቢድ ክኸውን ምዃኑ፣ ብፍላይ ምስቲ ዓሚ ዝተሰርሐ ፍሉይ ታሪኽ ንባዕሉ ሓድሽ ቦኽሪ ተቐዳዳማይ ስለ ዝተዓወተላ ነታ ቀጠልያ ማልያ፣ ካልኦት ኩሎም ተቐዳደምቲ ዓሚ ዝኸሰርዋ ነዛ ማልያ እዚኣ ተዳልዮምላ ክመጹ ምዃኖም ርዱእ ብምንባሩ፣ እቲ ዝለዓለ ክርፍስን እቲ ዝለዓለ ውድድርን ኣብ ቀጠልያ ማልያ ክኸውን ምዃኑ ርዱእ እዩ። ስለዚ ውድድርን ምትህልላኽን ብዝዓበየ መጠኑ ይዓቢ ስለ ዘሎ፣ እቲ ሓደጋታትን እቲ ተመሳሳሊ ፍጻሜን እውን ክዓቢ ባህርያዊ ኮይኑ ይስምዓኒ። ሕራይ፣ እተን ማልያ ግን ገለ ዘይተበጽሐ ግድል ህልዎ ንኾን፣ ምናልባት ምስ ናይ ዓምን ናይ ሎምን ኣወዳዲርካተን ገለ ዘይተፈትሐ ግድል ከይህልወን ኢልና ኣንጠርጥረን ዘለዋ እዘን ማልያ ቀጠልያ እሞ ኣብኣ ገለ ተለካ እስከ። እስከ ደሓን ሓደ ክልተ መዓልቲ ድዩ ሓደ መዓልቲ ድዩ ጆናታን ኢሜልና ንከደና እሞ ብድሕሪኡ ክንምለሳ፣ እዛ ሕቶ ሽዑ ክንምለሳ። ከምኡ ሓሽ። ሕራይ፣ ናይ ሎማዓንቲ ውድድር ብሚለር እያ ተወዲኣ ዘላ ጸወታ። ኪስቴምን ዓወት ኣመዝጊቦም ኣለዉ። እዞም ጋንታን ናይ ሎማዓንቲ ዕዉትን ከመይ እዮም ዘለዉ? ኣብኦም ዘለካ ትዕዝብቲ እንታይ ይመስል? ቲም ሜርሌር ኣብዚ ሎማዓንቲ ውድድር ዝተዓወተ ማለት እዩ። ኣዝዩ ብሉጽ ናይ ቅጽበታዊ ውድድር ተቐዳዳማይ እዩ። ምስ ኮይኑ ግን ኣብዚ ናይ ሎሚ ዓመት ቱር ዲ ፍራንስ ካብቶም ትሕት ወይ ድማ ድሒሮም ግምታት ተዋህቦም፣ ምኽንያቱ ጆናታን ሚላን፣ ቢንያም ግርማይ፣ ያስፐር ፊሊፕሰን ዝኣመሰሉ ተቐዳደምቲ ብምህላዎም ትሕት ዝበለ ግምት ተዋሂብዎ ነይሩ። ከም ተጻዋታይ ግን ኣዝዩ ዝነኣድ ብቕዓት ዘለዎ ተቐዳዳማይ እዩ። ነዚ ናይ ሎማዓንቲ ክዕወተሉ ምኽኣሉ እውን ሓደ መርኣያ ናቱ እዩ። ቁሩብ ሜለር እውን ኣብዘን ዝሓለፋ ክልተ መድረኻት ዝሕል ኢሉ ዝጸንሓሉ እታ ክለቡ ኣብ ዝያዳ ኣብ ሕቖኣ ወይ ኣብ እንግድዓ ኢቨነፖል ስለ ዘሎ ቁሩብ እቲ ንዕኡ ዘድሊ ነገራት ከየማልኣትሉ እያ ቀንያ። ሎማዓንቲ ግን ኣብ ዝተወሰነ ቦታታት ጽቡቕ ሓገዛት ክገብርሉ ተራእዮም እዮም ደጋንጡ። ብኡ መንጽር እውን ናቱ ተወሳኺ ሓይሊ ተደሪብዎ ተዓዋቲ ክኸውን ክኢሉ። ኣብ ቀጻሊ መድረኻት እውን ካብቶም መተሃላለኽቲ ክኸውን ይኽእል እዩ ዝብል ግምት ኣለኒ። ሕራይ ጽቡቕ። ሎማዓንቲ እውን ክለብ ኢንተርማርሼ ምናልባት ጎልጎል ስለ ዝኾነ ኣብቲ መጀመርያ ርኢ ርኢ ነብሎም ነይርና። ተደጋጋሚ ምብልሻው ብሽክለታ እውን የጋጥሞም ነይሮም ተጻወቲ። ብሓፈሻ ግን ካብ ድቃሶም ዘይነቕሑ ጋንታ ኢልና ተሰመናዮም ዜናቶም ዶ ንህቦም ዘለና ኹን፣ ምናልባት በዘሎ ዓቕምን ብቕዓትን ንቢንያም ናብዚ ናይ መድረኽ ዓወት ንኸምጽዎ ኣዝዩ ከቢድ እዩ ዝመስል እሞ፣ ሎማዓንቲ እውን ዳርጋ ኣብቲ ከቢድ ዝኾነ ጸወታ ንበይኑ እዩ ዝምክት ነይሩ እሞ፣ ኢንተርማርሼ ከመይ ሕጂ እውን ኣይተመሓየሸትን ኣላ ዝብል ግምጋም ኣለካ ዶ? እወ፣ ልክዕ እዩ። ቅጽበታዊ ናይ ሓንቲ ጋንታ ናይ ሓደ ተቐዳዳማይ ናብ ቅጽበታዊ ውድድር ክኢላ ሒዛ ዝመጸት ጋንታ ከተማልኦ ዝግባእ ረቋሒታት ኣሎ። ኣበይ፣ መዓስ፣ ብኸመይ ነቲ ናይ ቅጽበታዊ ውድድር ተቐዳዳማያ ከተዕውቶ ትሰርሕ ዝብል ኢኻ እቲ ቀንዲ ሕመረት ናይቲ ዕላማ ናይታ ጋንታ። ስለዚ ኣብቲ ዝሓለፈ ክልተ መድረኻት እኳ ተንኪፍናዮ እንድሕር ኮይና፣ ብመሰረቱ ኣብዚ ናይ ሎማዓንቲ እንድሕር ክንሪኦም ኮይና ክለብ ኢንተርማርሼ፣ ኣነ ክብሎ ዝኽእል ክለብ ኢንተርማርሼ ንናይ ቅጽበታዊ ውድድር ዝኾኑ ተጻወትቲ ሒዛ ኣይመጸትን ዝብል ግምት ኣለኒ። ምኽንያቱ ሓደ ናይ ቅጽበታዊ ክኢላ እንድሕር ኣለካ ኮይኑ ከተዳልዎ ዘለካ ቦታን ሰዓትን ኣሎ። ንኣብነት ኣብታ ቀዳመይቲ መድረኽ ያስፐር ፊሊፕሰን ዝተዓወተላ እንድሕር ርኢናያ፣ ኣብተን ዝነበራ ከባቢ 5 ኪሎ ሜተር ብሓሙሽተ ተቐዳደምቲ ናይ ጋንትኡ፣ ኣርባዕተ ተቐዳደምቲ ናይ ጋንትኡ፣ እሱ ሓምሻይ ተኸብኪቡ ዝመጽእ ነይሩ። ከም ልምዲ ፊሊፕሰን ክሳዕ 100 ሜትሮ፣ 150 ሜትሮ ዘሎ በቲ ናይ ላስት ሊድ ኣውት ዝገብረሉ ተቐዳዳማይ ተሓጊዙ እዩ ዝመጽእ። እተን ቦላታ ዝገብረለን ወይ እተን ፓወር ናቱ ኣውጺኡ ስፕሪንት ዝገብረሉ 100 ሜትሮ ክሳዕ 150 ሜትሮ እዩ። ቢንያም እዚ ዕድል እዚ ክሳዕ ሕጂ ኣይረኸቦን ዘሎ። እዚ ዕድል እዚ ክሳዕ ዘይረኸቦ ኸኣ እቲ ዝግባእ ብቕዓት ናይ ቢንያም ኣብ ቅጽበታዊ ውድድር ርኢና ዓወት ካብ ቢንያም ክንጽበ ኣይንኽእልን ኢና። በዚ ናይ ሎማዓንቲ ምልስ ተኢልና ተርኢናያ ክሳዕ 2 ኪሎ ሜተር ደቂ ጋንትኡ ምስኡ ነይሮም። ኣብ መጨረሻ 2 ኪሎ ሜተር ክሳዕ መጨረሻ ሕንጻጽ ዝነበረ ሕልኽላኻት ግን በይኑ እዩ ወጺእዎ። ነዚ ኩሉ ቦታ ሸፊኑ ቦትኡ ሒዙ ቅጽበታዊ ውድድር ገይሩ ቢንያም ዓወት ከምጸልካ ኢልካ ምሕሳብ ነቲ ተቐዳዳማይና ምኽሳር እውን ከምፀልና እዩ። ስለዚ ክለብ ኢንተርማርቸ 100 ካብ 100 ኢለ ክድምድሞ ክእል በዚ ናይ ሎማዓንቲ ፀወታ ንቕፅበታዊ ውድድር ኢላ ዝጠመተት ጋንታ ኣዳልያ ኣይመፀትን ብናተይ ትንተና ማለት እዩ። ሕራይ ካብ ተሰሪዐን ዘለዋ ጋንታታት ኣብ ቱር ናይ ሎሚ ዓመት መን እያ እታ ዝሓሸት ጋንታ ምንቅስቃስ ተርኢ ዘላ? በዘን ሰለስተ ፀወታ ዝረኣኻየን ክተወዳድረን ከለኻ ዝሓሸት ጋንታ ወይ ከዓ ናይ ምዕዋት መንፈስ ዘለዋ ጋንታ እዚኣ ትመስል ኢልካ ሓደ ስእሊ ዶ ወሲድካ ትኾን ካብዚ ሰለስተ ፀወታታት? ኣብ ቅፅበታዊ ውድድር እወ እቲ ዝሓሸ ስእሊ በዚ ናይ ሰለስተ መድረኻት ሒዝና ኣለና። ክለብ ኣልፔሲን ናይ ዕድል ኣጋጣሚ ኮይኑ እቲ ኣዝዮም ተዳልዮም ወይ ከዓ ኣሚኖም ዘምፅዎ ተቐዳዳማዮም ብኣዝዩ ዘሕዝን ኣጋጣሚ ብመስበርቲ ከሲሮም ኣለዉ። ከምቲ ቀደም ኣቢልና ዝገለፅናዮ እውን ነቲ ውድድር ናይ ቀጠልያ ማልያ ሓደ ቀመም ጎዲልዎ ኣሎ፣ ሓደ መቕረት ጎዲልዎ ኣሎ። ስለዚ ክለብ ኣልፔሲን ቁሩብ ዝሕል ክብሉና እዮም። እንተኾነ ማቴው ቫንደርፖል ኣሎ፣ ከምኡ እውን ካልኦት ተቐዳደምቲ ዝሓዝዎም ክህሉ ስለ ዝኽእሉ ብመፀኑ እቲ ናይ ቀጠልያ ማልያ ውድድሮም ንዝተወሰነ መድረኻት ክቕፅልዎ እዮም ዝብል ግምት ኣለኒ። ክለብ ሊድል ትሬክ ግን ሎማዓንቲ ኣዝያ ተበራቢራ ርእየ ኣለኹ በቲ ናተይ። ምኽንያቱ እቶም ንጆናታን ሚላን ክሰርሑ ተባሂሎም ዝመፁ ሰለስተ ናቱ ኣገልገልቲ ወይ ከዓ እቶም ዶሜስቲክስ ናይ ጆናታን ሚላን ብዝግባእ ስርሖም ፈፂሞም እዮም ክሳዕ መጨረሻ መስመር ኣብፂሖሞ። ስለዚ እቲ ውድድር ክለብ ሊድል ትሬክ ብዝሓየለ መንፈሳት ሓዊሳቶ ኣላ። ኣብ ዝቕፅል መድረኻት ከዓ ካልኦት ጋንታታት ክንርኢ እውን ተኽእሎታት ኣሎ። ሕራይ ራእሲ፣ ምናልባት ሳልሳይ መድረኽ በዚ ክንብሎ ዝፀናሕና ዳርጋ ሓደ ስእሊ ወሲድና ኣለና። ብሓፈሻ ኣብቲ ፀወታ ዝነበረ ወይ ከዓ ዘይዘከርናዮ ወይ ከዓ ዘይጠቐስናዮ ፍሉይ ዛዕባ እንተሎ ብዛዕባኡ ሓበሬታ ሃበና እሞ ናይ ፅባሕ ራብዓይ መድረኽ ከ እንታይ ክመስል እዩ? ትፅቢትካ ከ እንታይ እዩ ዘሎ? እወ፣ ኣብ መዛዘሚ ሳልሳይቲ መድረኽ ከምቲ ናይ ዝሓለፈ ዓመት ክትኮነልና ተመኒና ኢና ሎማዓንቲ ተፀቢናያ። እንተኾነ ከም ዝረኣናዮ ኣይተዓወተላን ኣሎ ቢንያም። ኣብ ዝቕፅል መድረኻት ብመጀመርታ ምስ ሙሉእ ጥዕንኡ ምስ ሙሉእ ብቕዓቱ ብዘይ ዝኾነ ሓደጋ ክሳዕ ከተማ ፓሪስ ክበፅሓልና እቲ ቀዳማይ ድሌትናን መደብናን እዩ። ብድሕሪኡ ኸዓ እታ ንብህጋ ዘለና ናይ መድረኽ ዓወት ረኺብካ ናብቲ ውድድር ናይ ቀጠልያ ምእታው እዩ። ብምእንቲ ርእሱ እቲ ናይ ቀጠልያ ማልያ ውድድር እውን ኣትዩ ኣሎ። ብደረጃ ዳርጋ ካልኣይ እዩ ዘሎ ኣሎ ኣብቲ ውድድር። ኣብ ዝቕፅል መድረኻት ግን እቲ ዘሎ ዕድላት እንዳተጠቀመ ኣብ ውድድር ዝህልወሉ መዳያትን ናይ መድረኽ ዓወትን ምምዝጋብን ብዘካይዶ ቃልሲ ብሰፍሕ ዝበለ ክንፅበ ኢና። ኣብ ራብዐይቲ መድረኽ ቁሩብ ክብድ ትብል ኮይና ትስማዓካ። ሓፈሻዊ ዝኾነ ፍሉይ ኣጋጣሚ ተፈጢሩ ዕድል ተገይሩ እውን ክፍትን ዘሎ ተኽእሎ ዝለዓለ ኮይኑ ይስማዓኒ ንዓይ። ሕራይ፣ ምናልባት ንሎማዓንቲ ሒዝናዮ ዝነበርና ዛዕባ እዚ ክመስል እዩ። ነዚ ዝሃብካኒ ሰፊሕ ሓበሬታን ትንታነን ከኣ የመስግን። ራብዓይ መድረኽ ኣብ ተመሳሳሊ ግዜ እውን ክንራኸብ ኢና። ብሩኽ ናይ ውድድር ግዜ ንኽገብረሎም፣ ብፍላይ ከኣ ነቲ እንኮን ሓያልን ተቐዳዳማይ ከኣ ብሰላም ጀሚሩ ብሰላም ክወድኦ እምነትናን ተስፋናን እዩ እሞ የቐንየለይ ራእሲ። ኣነ እውን የቐንየለይ ነዚ ዕድል ስለ ዝሃብካኒ። ኣብ መጨረሻ ኸኣ ከምቲ ደጋጊመ ክብሎ ዝጸናሕኩ ጽቡቕ ዕድልን ብሰላም ጀሚሩ ብሰላም ክወድኦ ንኦሎምፒካዊ ተቐዳዳማይና ቢንያም ግርማይ ከኣ ዝለዓለ ምንዮተይ። የቐንየለይ። ሰላም ምሸት። ሕራይ ክቡራት ተዓዘብትና፣ ንሎማዓንቲ ሒዝናዮ ዝነበርና መደብ እዚ ይመስል። ብሓፈሻ ሓደ ስእሊ ወሲድኩም ክትኮኑ ተስፋ ንገብር። ነዚ ዘቕረብናዮ መደብ ከኣ ሓሳብኩምን ርእይቶኹምን ካብ ምሃብ ኣይትቆጠቡ። ኣብ መደብና ክንገብሮ ዝግብአና ወይ ከኣ ክነምጽኦ ዝግብአና ነገራት እንተሎ ከኣ ኣብ ኮመንት ሴክሽን ግደፉልና። ሼር፣ ላይክ፣ ሳብስክራይብ ግን ካብ ምባል ኣይትብከሩ። የቐንየልና። ሰናይ ምሸት።